ናይ ገጠር መሬት ብውህብቶ ምምሕልላፍ ይከኣል ዶ? ዝከኣል ተኾይንኸ ብኸመይ መንገዲ እዩ ምምሕልላፍ ዝከኣል? ናብ መን ከ እዩ ምምሕልላፍ ዝከኣል? ናብ ማንም ሰብ ናይ ገጠር መሬትካ ምምሕልላፍ ይከኣል ድዩ? ናብ ቤተሰብ ጥራሕ ድዩ? ናብ ውሉድ ጥራሕ ድዩ? ናብ ዘመድ አዝማድ ጥራሕ ድዩ? ብኸመይ መንገዲኸ ምፍራስከ ይከኣል ዶ? ውህብቶ ምፍራስከ ይከኣል ዶ? ዝብሉን ካልኦት ተወሰኽቲ ነገራትን ኣብዛ ቪድዮ እዚኣ ብደንቢ ጥልቕ ብዝበለ ዕሙቕ ብዝበለ ክንርኢና ክሳብ መወዳእታ ምክትታልኩም ምሳይ ይኹን እንዳበልኩ ሸር ላይክ ሳብስክራይብ ከይትርስዑ ናብ ዋና ቪድዮ ከብለኩም። ናይ ገጠር መሬት ብውህብቶ ይወሃብ ዶ? እወ ይወሃብ እዩ። ብኸመይ መንገዲ ንዝብል ሕቶ ድማ ንመነመን ከ እዩ ዝብል እውን ኣብ አንተላ ክንምልሳ ስለ ዝግበአና ብክልተ መንገዲ ናይ ገጠር መሬት ብውህብቶ ምምሕልላፍ ይከኣል። ንሰቶም ድማ ታይንታዮም ብቅድመ ኩነትና ብዘይ ቅድመ ኩነት። ብቅድመ ኩነት መሬት እነመሓላልፍ ካብ ናይ ስጋ ዘመድ ወፃኢ ንዝኾነ ማለት እዩ። እዚ ማለት ካብ ናይ ስጋ ዘመድ ወፃኢ እንድሕር ኮይኑ ዝኾነ ቅድመ ኩነት የድልየና። እዚ ቅድመ ኩነት እዚ እንታይ እዩ? ጠዋሪ ናይ ጠዋሪ ውዕሊ የድሊ ክጥውረኒ እዩ ዝብል ውዕሊ ክህልዎም ኣለዎም። ክጥውር እየ ዝብል ናይ ፅሑፍ ውዕሊ ማለት እዩ። ብዘይ ቅድመ ኩነት እንተኮይኑ ግን ንስ ናይ ስጋ ዘመድ ዝመሓላለፍ ውርሲ እዩ። ንውላድ ክኾን ይኽእል፣ ንኣሕዋት ክኾን ይኽእል፣ ንወላድ ክኾን ይኽእል። ብቻ ቅድመ ኩነት ኣየድልን። ይጥውረነ የድሊ፣ ከገልግለነ የድሊ፣ ውዕለ የድልዮም። ምንም ውዕለ የድልን ዘመድ ስለ ዝኾነ እተን ዝበልናየን እተን ዘድልያ ናይ ዘምድና መረጋገፂ ጥራሕ ተድሊ። ብድሕሪኡ ብዘይ ምንም ቅድመ ኩነት ናይ ገጠር መሬትካ ምምሕልላፍ ይከኣል እዩ። ብኸመይ መንገዲ እዩ ዝመሓላለፍ? እንታይ ረቋሕታት ክማልኡ ኣለዎም ንዝብል ድማ ኣብ ክልተ መቂልና ኢና ንሪኦም። እዞም ብዘይ ቅድመ ኩነት ዝበልናዮም እዛ ውህብቶ ብፅሑፍ ናይ ውህብቶ ውዕሊ ውህብቶ ሂበየ ኣለኹ ዝብል ፊርማ ተፈራሪሞም ይውድኡ። ብድሕሪኡ ኣብ መሬት ምምሕዳር ከይዶም መሬት ምምሕዳር ሽም ይቕይሩ፣ ዋንነት ርስተ መዝገብ ይቕይሩ። እዚኣ እንድሕር ወዲኦም ኦልሬዲ ብውህብቶ ኣመሓላሊፍሉ እዩ። ሽም የዘዋውረላ፣ ዋንነት የዘዋውር፣ ትውዳእ ናይ ባዕሉ ካርታ የስርሕ ማለት እዩ። ብሽሙ ካርታ የስርሕላ። እታ ብቅድመ ኩነት ዝበልናያ ድማ ካብ ናይ ስጋ ዘመድ ወፃኢ ንዝኾነ ማለት እዩ። እዚኣ መጀመርያ ናይ ይጥውረኒ ውዕሊ የድልዮም እዩ። ናይ ይጥውረኒ ውዕሊ ክህሉ ኣለዎ። ብፅሑፍ ዝተገበረ ናይ ይጥውረኒ ውዕሊ ክህሉ ኣለዎ። ብድሕሪኡ እቲ ዝበልናዮ ውህብቶ ናይ ውህብቶ ውዕሊ ብፅሑፍ ክግበር እኒአዎ። ብድሕሪኡ ኣብ መሬት ምምሕዳር ከይዶም የፅድቕዎ ይምዝግብዎ። እዚኣ እውን ከምታ ናይ ንቀደም ርስተ መዝገብ የመሓላልፉ፣ ናይ መሬት ዋንነት ትሕዝቶ መሬት ዋንነት የመሓላልፉ። ብድሕሪኡ ካርታ ናይ ባዕሎም ካርታ የስርሑ፣ ትውዳእ ብውህብቶ ኣመሓላሊፎም ኣለዉ። ምፍራስከ ይከኣል ዶ? ውህብቶ ምፍራስ ይከኣል ዶ ዝብል ሕቶ እንድሕር ተላዒሉ ድማ ኣብታ ብቅድመ ኩነት ዝበልናያ እንድሕር ደኣ ናይ ምጥዋር ውዕሉ ናይ ምጥዋር ሓላፍነቱ ዘይተዋፅዩ እንድሕር ዘይጠዊሩ እቶም እቲ ዘመሓላለፈ ኣካል ኣይጠወረንን ብውዕልና መሰረት ክጥውረኒ ተስማዕሚዕና ነርና ኣይጠወረንን። ስለዚ ናይ ውህብቶ ውዕልና ክፈርስ ኣለዎ። መሬተይ ይመለሰለይ፣ ብውህብቶ ኣይወሃብኩን ከልዕል እየ፣ ምክንያቱ ውዕሊ ኣፍሪሱ እዩ ኣይጠወረንን ኢልካ ክስ ምምስራት መመልከቻ ምእታው ይከኣል እዩ። ውርሲ ምፍራስ ይከኣል እዩ ይብለኩም። ኣብዛ ቪድዮ እዚኣ ክንደይ ነገራት ርኢና። ብውህብቶ ዝውሃብ ምዃኑ ናይ ገጠር መሬት ንመነመን ከም ዝውሃብ ቅድመ ኩነትና ብዘይ ቅድመ ኩነት ካብ ቤተሰብ ወፃኢ እውን ይወሃብ እዩ፣ ንቤተሰብ እውን ይወሃብ እዩ። ተድሊ ናይ ጠዋርነት ውዕሊ ቅድመ ኩነት ጥራሕ ተድሊ። ብኸመይ መንገዲ ከይመሓላለፍ ናይ ፅሑፍ ውዕሊ ክህሉ እኒአዎ፣ ብፅሑፍ ክኾን እኒአዎ። ኣብ መሬት ምምሕዳር ከይድካ ርስተ መዝገብ ክመሓላለፍ እኒአዎ። ካርታ ናይ ባዕልካ ካርታ ክተስርሕ እኒአካ፣ ሽም ዝውውር ክግበር እኒአዎ ማለት እዩ። ምፍራስ ከይከኣል ዶ? እወ እንድሕር ዳ ሓላፍነቱ ዘይተዋፅዩ ክጥውር እየ ኢሉ ነይሩ እንድሕር ዘይጠዊሩ ምፍራስ ይከኣል እዩ። እዚኣ ግን ምንታይ እያ ትሰርሕ?
ካብ ቤተሰብ ወፃኢ ንዝኾነ ካብ ናይ ስጋ ዘመድ ወፃኢ ንዝኾነ እያ ትሰርሕ ማለት እዩ ጽቡቕ ምኽርን ትምህርትን ከም ዝረኸብኩም ተስፋ ይገብር ከምዚኦም ዝበሉ ናይ ሕጊ ጠቐምቲ ሓበሬታታት ምኽርታት ንኽበጽሕኹም ሳብስክራይብ ብምግባር ቤተሰብ ኩኑ ኖቲፊኬሽን ምእንተኸኣትወኩም ቪድዮ ክሰርሕ ከለኹ ምእንቲ ሓበሬታ ክበጽሐኩም ደወል ምልክት ጽቐጥዋ ላይክ ግበሩ ኮመንት ጻሓፉ ዘለኩም ሓሳብ ኣብ ኮመንት ጻሓፉ ለይ ኣበረታትዑ ንደቂ ዓደይ ሰሰናዩ ንዓኹም ይኹን